ሰላም፣ ከመይ ኣምሲኹም? ዕለታዊ ዜና ስፖርት ነው። ግጥማት ሱፐር ዲቪዥን ኤ ዞባ ማእከል ሎሚ ሰንበት 19 ለካቲት ብክልተ ግጥማት ቀጺሉ ኣብ ዝወዓለሉ ደንደን ዓወት ከተመዝግብ እንከላ፣ ቀይሕ ባሕሪ ድማ ምስ ኣስመራ ቢራ ብዘይ ሸቶ ወጺኣ። ኣብዚ ሎሚ ሰዓት 2 ድሕሪ ቀትሪ ዝተሰላሰለ ክልተ ግጥማት ፈለማ ጸወታ ንምክያድ ኣብ ሜዳ ዝተረኽባ ደንደን ዕዳጋ ሓሙስን ነይረን። ኣብዚ ብሓፈሻ ብወገን ክልቲአን ጋንታት ጽቡቕ ጸወታ ዝተንጸባረቐሉ መዓልቲ ብሓፈሻ ሓሙሽተ ሸቶታት ተመዝጊቡ። ደንደን ነተን ምዕውት ሸቶ ቅድምን ድሕርን ዕረፍቲ ክልተ ካብ መድሃኔ ስዩም፣ ሓንቲ ሚካኤል ዘርኣይን ነታ ዝተረፈት ድማ ኣሌክሳንደር ዘርኣይ ናብ ገዛእ ልዳቱ ብዘመዝግባ ሸቶ ኣቢላ ክትረኽበን እንከላ፣ ኣብዚ ግጥም ድሕሪ ዕረፍቲ ጽቡቕ ምንቅስቓስ ዝገበረት ዕዳጋ ሓሙስ ድማ ነታ ሓንቲ ሸቶ መበል 63 ደቂቕ ሜሮን ኣመዝጊቡላ። ኣብዚ ግጥም ደንደን 4 ብ1 ኣብ ልዕሊ ዕዳጋ ሓሙስ ድማ ተዓዊታ። ብዘይካዚ ናይ ነዊሕ እዋን መተሃላለኽቲ ጋንታት ዝኾና ቀይሕ ባሕርን ኣስመራ ቢራን ስዒበን ኣብ ዘካየደ ጸወታ፣ ኣብዚ ግጥም ብክልተ ጎደሎ ተጻወትቲ ኣብ ልዕሊ ቀይሕ ባሕሪ ዝለዓለ ኢድ ሒዛ ዝወዓለት ኣስመራ ቢራ፣ ን90 ደቓይቕ ንልዳታ ከይደፈረት ብምውዓላ ምስ ቀይሕ ባሕሪ ብዘይ ዝኾነ ጸገም 0-0 ተፈላልያ። ኣብ ግብጺ ክካየድ ዝቐነየ ሻምፒዮን ቅድድም ብሽክለታ ኣፍሪቃ 2017 ሎሚ ተዛዚሙ። ኤርትራዊ ተቐዳዳማይ ሜሮን ኣብርሃም ድማ ተሸላሚ ብሩር መዳልያ ኮይኑ። ኣብዚ ኣብ ከተማ ሉክሶር ዝተኻየደ 163.8 ኪሎ ሜትር ዝሸፈነ ናይ ፍጻመ ናይ ጽርግያ ውድድር፣ ኣብ መወዳእታ ብሓያል ቅጽበታዊ ውድድር ሜሮን ኣብርሃም ብናይ ቋሕ ሰም ፍልልይ ብደቡብ ኣፍሪቃዊ ዊሊ ስሚዝ ተበሊጹ ካልኣይ ደረጃ ሒዙ። ዮናታን ሃይሉ ሓምሻይ ተርታ ክሕዝ እንከሎ፣ ዓወት ሃብቶም ድማ ታሽዓይ ብምሓዝ ሳልሳይ ምስ ቀዳሞት 10 ዝኣተወ ኤርትራዊ ተቐዳዳማይ ኮይኑ። ኣብ ድሕሪት ኮይኖም ንብዙሓት ጉጅለታት ንኸይሓልፋ ኣብ ድሕሪት ኣሲሮም ሒዞም ዝወዓሉ ድማ መትከል እዮብ ናይ 16፣ ኤልያስ ኣፈወርቂ ናይ 31፣ ሜሮን ተሾመ ናይ 62፣ ኣማኑኤል ገብረእግዚኣብሄር ናይ 66፣ ተስፎም ዑቕባማርያም ድማ ናይ መበል 74 ደረጃ ሒዞም ንውድድሮም ዛዚሞም። ብደረጃ ናይ ትሕቲ 23 ዓመት ተቐዳደምቲ ሜሮን ኣብርሃም ተሸላሚ ወርቂ መዳልያ ኮይኑ ኣሎ። ኣብዚ ልዑል ምትህልላኽ ክረኣየሉ ዝወዓለ ውድድር፣ ሃገራዊት ጋንታ ቅድድም ብሽክለታ ኤርትራ ብሉጽ ውህደት ብምንጽብራቕ እያ ኣብ መወዳእታ ተፈልያ ክሳብ ፍጻመ ኣብ ዝበጽሐት ሓያል ጉጅለ ሰለስተ ተቐዳደምቲ ብምልኣኽ ብሉጽ ውጽኢት ከተመዝግብ ክኢላ። ትማሊ ኣብ ዝተኻየደ ናይ ደቂ ኣንስትዮ ናይ ጽርግያ ውድድር፣ ሞሳና ደበሳይ ሓምሸይቲ፣ ዋሓዚት ኪዳነ ሻድሸይቲ፣ ወጋሕታ ገብረህይወት፣ ብስራት ገብረህይወት ድማ መበል 16 ተርታ ብምሓዝ ውድድረን ከም ዝፈጸማ ይዝከር። ሃገራዊት ጋንታ ቅድድም ብሽክለታ ኤርትራ ኣብዚ ናይ ሎሚ ዓመት ሻምፒዮና ቅድድም ብሽክለታ ኣፍሪቃ ብሓፈሻ ብክልቲኡ ጾታ ኣብ ኩሉ ክሊ ዕድመ ኣርባዕተ ወርቂ፣ ሰለስተ ብሩር፣ ሓንቲ ድማ ነሓስ መዳልያ ተሸሊማ። ኣብ ዙር ዑማን ክሳተፍ ዝቐነየ ኤርትራዊ ተቐዳዳማይ ክለብ ዳይመንሽን ዳታ መርሃዊ ቅዱስ ዝበለጸ መንእሰይ ብምዃን ውድድሩ ዛዚሙ። ኣብዚ ሽዱሽተ መድረኻት ዝነበሮ በዓል ክልተ ሓይሊ ፈረስ ውድድር መኽሰብ ደበሳይ እውን ተሳቲፉ ነይሩ። ኣብዚ ናይ ሎሚ ሻድሻይ መድረኽ ተቐዳደምቲ ካብ ዘዌቡ ናብ ሙትራህ ኮርኒቸ 130.5 ኪሎ ሜትር ዝሸፈነ ናይ ፍጻመ ውድድር ኣሰላሲሎም። ናይዚ ናይ ሎሚ ውድድር ድማ ኣባል ክለብ ካቱሻ ኣልፔሲን ኖርዌያዊ ኣሌክሳንደር ክሪስቶፍ ክዕወተሉ እንከሎ፣ ሮማንያዊ ሚካኤል ኤድዋርድን ኢጣልያዊ ክሎሞዶሎ ድማ ናይ ካልኣይን ሳልሳይን ደረጃ ሒዞም ንውድድሮም ኣብ መፈጸምታ ኣብጺሖሞ። ኤርትራውያን ተቐዳደምቲ ኣባላት ክለብ ዳይመንሽን ዳታ መኽሰብ ደበሳይ መበል 20 ተርታ ክሕዝ እንከሎ፣ መርሃዊ ቅዱስ ድማ ናይ 28 ደረጃ ሒዙ ውድድሩ ፈጺሙ። ኣብዚ ናይ ሽዱሽተ መድረኻት ብዘዋህለለቶ ነጥቢ ኣፍሪቃዊት ክለብ ዳይመንሽን ዳታ ብደረጃ ጋንታ ቀዳመይቲ ኮይና ውድድራ ክትፍጽም እንከላ፣ ብዘይካዚ መርሃዊ ቅዱስ ንናይ መንእሰያት ንእትወሃብ ማልያ እውን ብውህሉል ናይ 20 ሰዓትን 57 ደቂቕን 18 ካልኢትን ግዜ ካብ ዝባኑ ከይወረደ ተዓዊቱላ። መኽሰብ ደበሳይ ድማ ካብ መበል 25 ናብ 24 ደይቡ። መርሃዊ ቅዱስ ድማ ኣብ ናይ ሓፈሻዊ ግዜ እውን ካብ ዕዉት ጀርመናዊ በርን ሄርማንስ ብ58 ካልኢት ጥራይ ተበሊጹ ራብዓይ ተርታ ሒዙ ውድድሩ ፈጺሙ ኣሎ።